ሰላም ክቡራት ሰማዕትና፣ ካብዚ ብምቕጻል ሓጸርቲ ዜናታት ዓለም ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ኣሜሪካን ሩስያን ብጉዳይ ዩክሬን ክዘራረባ እየን። ኣብ ጋና ብዘጋጠመ ሓደጋ ምፍንጃር 17 ሰባት ሞይቶም። ሚኒስተር ብሪጣንያ ኲናት ኢትዮጵያ ክውዳእ ሓቲታ። ኣርእስተ ዜና ክሰምዑ ጸኒሕኩም። ሕጂ ናብ ዝርዝራቶም። ሩስያ ንዩክሬን ክትወርር ትኽእል እያ ኣብ ዝበሃለሉ ዘሎ እዋን፣ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ መዘንኡ ሩስያዊ ሰርጌይ ላቭሮቭ ኣብ ጀኔቫ ተራኺቦም ክዛተዩ ምዃኖም ተገሊጹ። ሩስያ ንዩክሬን እንድሕር ወሪራ፣ ከቢድ ሳዕቤናት ክወርዳ ከም ዝኽእል ብሊንከን ትማል ሓሙስ ንሞስኮ መጠንቀቕታ ኣተሓላሊፉ ነይሩ እዩ። ሩስያ ኣብ ዶብ ዩክሬን 100,000 ዝኸውን ወተሃደራት ኣጸጊዓ እኳ እንተሃለወት፣ ነታ ሃገር ናይ ምውራር ውጥን ከም ዘይብላ እያ ትገልጽ። ፕረዚደንት ሩስያ ቭላድሚር ፑቲን፣ ዩክሬን ኣባል ኔቶ ክትከውን የብላን፣ ከምኡውን ኣብ ምብራቕ ኣውሮጳ ዝግበር ንጥፈታት ኔቶ ክንክን ዝብልን ካልእን ጠለባት ናብ ሃገራት ምዕራብ እኳ እንተቕረበ፣ ተቐባልነት ክረክብ ከም ዘይከኣለ እዩ ዝግለጽ። ሩስያ ንዩክሬን ክትወርር እንተፈቒድና፣ ኣህጉር ኣውሮጳ ናብ ሓደገኛን ምርግጋእ ዝሓረሞን ዘመን ክምለስ፣ ብኡ ኣቢልና እውን ስግኣት ኲናት ከንጸላልወና እዩ ብምባል ብሊንከን ብሓሙስ ምስ ሰብ መዚ ጀርመን፣ ፈረንሳን ብሪጣንያን ኣብ ከተማ በርሊን ኣብ ዝገበሮ ዘተ ምግላጹ ጸብጻብ ቢቢሲ ኣመልኪቱ። ብተመሳሳሊ ዜና፣ ጆ ባይደን ሩስያ ንዩክሬን ኣመልኪታ ንዘቕረበቶ ርእይቶ መልሲ ሂቡ ኣሎ። ሩስያ ዶብ ዩክሬን ሰጊራ እትፍጽሞ ዝኾነ ይኹን ተግባር ከም ምሉእ ወራር ከም እትርእዮን፣ ነዚ ድማ ሕቡር ቁጠባዊ ግብረ መልሲ ክትህበሉ ተቐሪባ ምህላዋ ፕረዚደንት ኣሜሪካ ጆ ባይደን ኣጠንቂቑ ኣሎ። ብዛዕባ እዚ ጉዳይ ምስ መሻርኽትና ብእርይ ቁጽር ዘቲናሉ ኢና ዝበለ ፕረዚደንት ባይደን፣ ንፕረዚደንት ሩስያ ቭላድሚር ፑቲን እውን ብዛዕባ ውሳኔኡ ከስዕቦ ዝኽእል ሓደጋታት፣ ከምኡውን እገዳ እኹል መጠንቀቕታ ከም እተዋህቦ ወሲኹ ገሊጹ። ንእሽቶ ወይስ ዓቢ ወራር ዝበሃል የለን፣ ወራር ወራር እዩ። ሩስያ ነዚ መጠንቀቕታ ዕሽሽ ኢላ እንድሕር ወራር ፈጺማ ከቢድ ዋጋ ክትከፍል እያ ክብል ባይደን ወሲኹ ገሊጹ ኣሎ። ኣብ ደቡባዊ ምዕራብ ጋና ኣብ ጥቓ ማእከል ዕደና ብዘጋጠመ ምፍንጃር 17 ሰባት ምሟቶም ሰብ መዚ እታ ሃገር ገሊጾም። እቲ ሓደጋ ንዕደና ዝኸውን ተፈንጀርቲ ባእታታት ጽዒና ዝነበረት ተሽከርካሪት ምስ ሞተር ሳይክል ብምግጫዋ ከም እተኸስተ ፖሊስ እታ ሃገር ገሊጾም ኣለዉ። ስእልታት እቲ ብትኪ እተዓብለኸ ከባቢ፣ ኣካላት ግዳያትን እቲ ተፈንጀርቲ ዝፈጠሮ ጎዳጉድን ኣብ ማሕበራዊ መራኸቢታት ብብዝሒ ተዘርጊሑ ኣሎ። ብሰንኪ እዚ ሓደጋ ቦጎሶ ከተማ ደቂ ሕድርትና ኮይና እያ ዘላ ክብል ላዕለዋይ በዓል መዚ ወኪል ምክልኻል ሓደጋታት ሰድዚ ኣሞዶኑ ንኤኤፍፒ ኣብ ዝሃቦ ሓበሬታ ገሊጹ። በዚ ምፍንጃር 500 ኣባይቲ ከም እተጎድአን ገሊኡ ጨሪሱ ከም ዝዓነወን እቲ በዓል መዚ ወሲኹ ገሊጹ። ብዘይካዚ 59 ሰባት ከም ዝቖሰሉን ካብዚኣቶም ገሊኦም ብኸቢድ ከም እተሃስዩን ጸብጻብ ቢቢሲ ኣመልኪቱ። ሚኒስተር ብሪጣንያ ኲናት ኢትዮጵያ ክውዳእ ሓቲታ። ኣብ ብሪጣንያ ሚኒስተር ጉዳያት ኣፍሪቃ ቪኪ ፎርድ ምስ ቀዳማይ ሚኒስተር ኢትዮጵያ ተራኺባ እታ ሃገር ተካይድ ዘላ ኲናት ደው ክብል ጻውዒት ምቕራባ ተገሊጹ። ናብ ምብራቕ ኣፍሪቃ ኣብ እትገብሮ ዝነበረት ምብጻሕ ምኽንያት ገይራ ኣብ ኢትዮጵያ ዝበጽሐት እታ ሚኒስተር፣ እቶም ኣብ ኲናት ኣትዮም ዘለዉ ወገናት ኣብቲ ኣፍሪቃዊ ሕብረት ዝመርሖ ናይ ሰላም ተበግሶ ክጽንበሩ ድሕሪ ምሕታት፣ ንመስርሕ ሰላም ዘለዋ ደገፍ ገሊጻ ኣላ። ንሳ ብኲናት ዝተሃስዩ ወገናት ንምሕዋይ ዝኸውን ናይ 12 ሚልዮን ዶላር ሓገዝ ክትወፊ ምዃና ተመባጺዓ ኣላ። ካብ በሰላ ኲናት ንምድሓን ኣብ ዝግበር ጻዕርታት ተራ ክትጻወት ድሌት ከም ዘለዋ እውን ወሲኻ ገሊጻ። ኣብ ኢትዮጵያ ካብ 4 ሕዳር ናይ ዝሓለፈ ዓመት ጀሚሩ ኣብ መንጎ ሰራዊት ፈደራልን ሰራዊት ትግራይን ብሰንኪ ዝካየድ ዘሎ ኲናት ኣሽሓት ሰባት ከም ዝሞቱን ብሚልዮን ዝቑጸሩ ድማ ካብ መረበቶም ከም እተመዛበሉን ካብታ ሃገር ዝወጹ ጸብጻባት የመልክቱ። እምበኣር ክቡራት ሰማዕትና፣ ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ንምክትታልኩም ነመስግን። ሰላም።